biilla mole. Idero isin biilla mole. Ayyintino hasta isin biilla mole. Idero isin biilla mole. Manal setta okta isin biilla mole. Idero isin biilla mole. Manal wareh me'a isin biilla mole. Idero isin biilla mole. Ino kayyintile adan nahatan sukani adaynaha bukra'at hatan. Dagalal fi mani adal kena, gahanui wagri sayik sasana. Ye, yimi ga'a Yusuf Adam Dardaray, aw kakil da yusnan fanah nimi, lale farhattah banah hinin digir Afar ada farhattah digi bakkek, Eid akke khunah tenimili farhattah da yusana hinin digir. Bola mali kulaylo kodisa, bahadelito asabadi ibinal. Helomi ayat Afrika gaisal, warelito bidiya simbilu. Bola mali kulaylo kodisa, bahadelito asabadi ibinal. Helomi ayat Afrika gaisal, warelito bidiya simbilu. Rahata darahanani bakar mannu, sada obaru takal abar mannu. Gadi rahena inki samilitina, sadi setatilinu ma bolatna. Etu malis tebari dora, anka ewan yiri bile mura. Etu malis tebari dora, anka ewan yiri bile mura. Sigimai sigo garanti kulardi, kakna ade wan galah lele lardi. Badili ta ansi se sinu mata, wahnu mata igalahna intanki. Tusina iki mata kahwasna, itinge ili masa kodatan. Tusina iki mata kahwasna, itinge ili masa kodatan. Teko kasak yamatu amballa, asama ainat le amballa, aisa taru kurasino dabisina, tamahana karaida dale dansa. Teko kasak yamatu amballa, asama ainat le amballa, aisa taru kurasino dabisina, tamahana karaida dale dansa. ራይ ጉጅለ ዩሱፍ ዘቕረብኩማ ናይ ላለ ሳዕስዒት ብጣዕሚ ጽቡቕ። ኣቃውማ ኣካላትኩም፣ ቁመና ኣካላትኩም ኩሉ ጽቡቕ እዩ። ሳዕስዒት እውን ብግቡእ ኢኹም ተቕርብዎ። እንታይ እዩ ኣሎ ጸገም? ቁሩብ ኣብ ውሽጥኹም ዘይምትእምማን ኣሎ፣ ንሓድሕድኩም ቁሩብ ምጥምማት ኣሎ። ካብቲ ዝገበርኩሞ ሓይሊ ኸዓ ዝያዳ ሓይሊ ክትገብሩ ትጽቢት ይግበረልኩም። መንእሰያት ስለ ዝኾንኩም ቁሩብ ሓይልኹም ናይ ገሊኹም ድኽም ይብል ነይሩ። ስለዚ ገጽኩም፣ ሓይልኹም ኩሉ ብርቱዕ ኮይኑ ክቐርብ እዩ ዝግባእ። ንስኻትኩም ግን ብጎኒ ትጠማመቱ፣ ቁሩብ ከምዚ ርእሰ ምትእምማን ዘጉደልኩም ትመስሉ ነይርኩም። ባህልኹም ትፈልጥዎ ስለ ዝኾነ ብዙሕ ክትሽገሩ ኣይግባኣኩምን ነይሩ። ብሓፈሽኡ ግን ዘቕረብኩሞ ሳዕስዒት ጽቡቕ እዩ። የቐንየልና። ሽክረን። ሽመይ ሃብቶም ገብረሂወት ይበሃል። ክፍለ ሰራዊት 16። ሕዚ መጽየ ዘለኹ ሳዕስዒት ብኽራር ክጻወት እየ፣ ናብኡ ከብለኩም። ሽቦ። ተባታዐ። በሊዕኪ ነብሲ ዓዲ ትውኒ ናበይ ተላግሲ። ብቐዳምነት ደሓን ዲኻ ርእስኻ እዛ ዝወደቕካያ? ደሓን እየ፣ ደሓን እየ። እ? ደሓን እየ። እዋ፣ ዝተሃሰኻ መሲልና ነይሩ። ኖ፣ ኖ፣ ደሓን እየ። ራሒም። ሃብቶም፣ ኣብቲ ቀዳማይ መድረኽ ተወዳደርካሉ ዳርጋ ተመሳሳሊ ትልሂት ኢኻ ኣቕሪብካ ዘለኻ። ንሱ ጥራሕ ደይኮነ ግን፣ ኣብቲ ቀዳማይ ናይ ኩዳ ኣካይዳኻ ዓቢ ጌጋ ኣለካ። ነብስኻ ተጨቢጡ፣ ኣእጋርካ ኩሉ ነገር ትሕልኽልኽ ኢልካ ኢኻ ትስዕስዕ ጸኒሕካ። ቁሩብ ኣብታ ጽብቕቲ ዘላትካ ኣብታ ናይ ድርብ እያ። ንሳ ጽቡቕ። ንሳ ከማን ሰብ ምሳኻ ከም ዘሎ ጌርካ ኣይሳዕሳዕኻን። ብዓቢኡ ኣፍ ልብኻ ነፊሕኻ ክትስዕስዓሉ ዝግባእካ ኩዳ ልውይ ውይ ውይ እዛ ነብስኻ ኣብ ስልኪ ቀይርካ። ሕጂ እዚ ዓቢ ጉድለታት ሒዝካ ኢኻ መጺኻ ደላ። ኣይዕረኻዮን። ኣብ ምሕልፉ ኣብቲ ቀዳማይ መድረኽ ዝነበረካ ሳዕስዒት ይጽብቕ ነይሩ ካብዚ። ሕራይ ወዲእና ኣለና። ሕራይ መን ሽመይ ሓሊም መሓመድ ኣደም ይበሃል። Yaadayyuu mammalee isin biillaa molee. Ayyintiinoo hastaa isin biillaa molee. Manalseetta oktaa isin biillaa molee. Manal waarree mi'aa isin biillaa molee. Inokayintile aadanahatan sutani aadaynaha bukra'ati hatan. Dadalal fi mani adal kena, gahanui wagri sayik sasana. Ginokayintile adanahatan sutani aadaynaha bukra'ati hatan. Dadalal fi mani adal kena, gahanui wagri sayik sasana. Ficmarasun dadalle allalle, karrasekan dadalki balale. Ficmale tama dori barolle, yesemiga awarisa taisado. Yadogori lagira hiwadai, rasikat mudale mela samara. Abike ni habe adal mududan, lagokin kinale ficmaisada. Abike ni habe adal mududan, lagokin kinale ficmaisada. Yadogori lagira hiwadai, rasikat mudale mela samara. Abike ni habe adal mududan, lagokin kinale ficmaisada. Abike ni habe adal mududan, lagokin kinale ficmaisada. Yadogori lagira hiwadai, rasikat mudale mela samara. Abike ni habe adal mududan, lagokin kinale ficmaisada. Abike ni habe adal mududan, lagokin kinale ficmaisada. Yadogori lagira hiwadai, rasikat mudale mela samara. ኣቢከን ሓቤ ዓዳል ሞዶዳል ነጎኺ ኪኖ ለፊዕ ማይ ሳዳ። ኣቢከን ሓቤ ዓዳል ሞዶዳል ነጎኺ ኪኖ ለፊዕ ማይ ሳዳ። ሕራይ ሓሊማ፣ ብሓፈሻ ተውህቦ ናይ ሳዕስዒትን ምልከትን ከም ደለኪ ይረኣየካ እዩ። እቲ ኣብ ኣቀራርባኺ ግን ንእሽተይ ክዕረ ዘለዎ ነገራት ኣሎ። ብዘይካ እቲ ናይ ኬኬ ቅድሚኡ ዝነበረ ትልሂታት ኣብ ሰሊሊዓ ዝገበርክዮ ግን ካብቲ ትልሂት ወጻኢ እቲ ምንቅስቓሳት ስለ ዝበዝሕ ነቲ ትሕዝቶ ናይቲ ትልሂት ቁሩብ ኣጉድል የብሎ ማለት እዩ። እዚ ብዕቱብ ብጥንቃቐ ክትሕዝዮ ዘለኪ ኮይኑ ይስማዓና። ብሓፈሻ ግን ኣብቲ ኣጠቓቕማ መድረኽ ከኣ ለውጥታት ተትገብሪ ነይርኪ መሊሱ ምጸበቐ ነይሩ። ኩሉ ደሚርካ ክረአ ከሎ ግን እኹል እዩ ኢለ ይሓስብ ኣነ። ንሕጂ የቐንየልና። እድሪስ ባካ። ሕራይ እምበኣር፣ ሕጂ ዝቕጽል ውድድር፣ ውድድር ምልከት ያታዊ መሳርሒ ሙዚቃ እዩ ክኸውን። ደያኑ ናብ መድረኽ ብኽብሪ ይዕድም። ስመይ ኢብራሂም መሓመድ ኣሓው፣ ክፍሊ ሰራዊት 67፣ ዞባ ደቡባዊ ቀይሕ ባሕሪ፣ ተወዳደርቲ መሳርሒ ሙዚቃ። ሕራይ፣ ጽቡቕ ኢብራሂም። ካብቲ ኣብ ቀዳማይ መድረኽ ዝረኣናዮ፣ ኣብቲ ምድላው ናይቲ ሒዝካዮ መጺኻ ዘለኻ መሳርሒ ከበሮ ዝተገብረ ለውጥታት ብዙሕ ነገራት ንርኢ ኣለና። ካብ ኣቀራርባ ጀሚርካ ማለት እዩ። ብግቡእ ተዋዲዱ መጺኡ ኣሎ። ኣብቲ ህርመታት ሒዝካዮ መጺኻ ዘለኻ ምናልባሽ፣ እተን ዝተፈላለያ ዓይነታት ናይተን ህርመት ናይቲ ብሄር ካብን ናብን ክሰጋገር እንከሎ ኣብ ዘሎም ናይ መሰጋገሪታት፣ እቲ ህርመት ስበር ስለ ዘሎ ኣብኡ ጥንቃቐ ከድልየካ እዩ። ብሓፈሽኡ ግን ጽቡቕ ስራሕ፣ ጽቡቕ ምድላው። ካብዚ ጽርግያ ጸጋማይ እዚ ስጋዕቲ ንህለካ እዚ ሰንሰለት በዚ እዩ ድኸይድ። ቀዳማይ ናይ ወገን ድፋዕ ንህለካ። እዘን ኣግራብ ንህለዋ ጸላም ኣኻውሕ ደሎ ብኡ ገሩ ስጋዕቲ ንዮ ሓድጊ ሰማይ ንጅቡቲ ዘርኢ ንህለካ። ካብኣ ናይ ዶብ ጅቡቲ እዩ። ስጋዕኡ እዚ ሰንሰለታዊ ስጋዕ ሳልሳይ ወራር ስጋዕ ኣብኡ እዩ ተኣሳሲሩ ዝኸይድ ነይሩ። በዚ ሒን ዝብልዎ ኣሎ፣ እዚ መሪሕ ከምኡ ኢሉ ናብ ዓዲ ገይኑ፣ ዓዲ ገይኑ ድማ ናትና ናይ ጅቡትን ዶብ ደሎ ኣብኣ ኣለዋ ሓንቲ ዓዲ ኣላ። ስጋዕኡ ሰንሰለት ተኣሳሲሩ በዚ ኸይድ ነይሩ። እዚ እቲ ቀዳማይ ድፋዕ ከምዚ ኢሉ ስጋዕ እዚ ኣፍንጫ ይኸይድ ማለት እዩ። ሚካኤል ማይል ይበሃል። ሚካኤል፣ ከምዚ ክገልጹና ጸንሑ ብጾትካ ኣብ ቀዳማይን ሳልሳይ ወራር ተሳቲፍካ ኢኻ ኣብዚ ቦታ። ኣዎ። እሞ ሕጂ ከመይ ትዝክሮ እዚ ቦታ እስከ ኣብ ሽዑ ግዜ? ኣዋ፣ ሕጂ እንታይ መስለኪ፣ ቀዳማይ ወራር ብመድረኹ ክንገልጾ እንድሕር ኮይና፣ ኣብ ቀዳማይ ወራር ከም ዝረኣኽዮ እቲ ድፋዓት ዑደት ክንገብር ጸኒሕና። ኣዝዩ ሰፊሕ ቦታ እዩ፣ ካብ ጸጋማይ ሙሳ ዓሊ ክሳብ የማናይ ዘሎ ወገን። ንሕና ብየማናይ ወገን ኣሃዱና ከም ዝነበረ ክገልጸልኪ ደሊ። ኣዝዩ ጽንኩር ዝኾነ መድረኽ ከም ዝነበረ፣ ግን ከም ትርእዮ ብቐሊሉ ተሰጊሩስ እዚ ኩሉ መድረኻት ኣብዚ ሎሚ በጺሕና ኣለና፣ ኣብዚ ዘለናዮ ደረጃ በጺሕና ኣለና ማለት እዩ። ንሕና ከም ኤርትራውያን ዋላ ተተሓበና እንተተነየትናንሲ ብልክዕ ኣብ ታሪኽና ኮይና ኢና። ካብ ታሪኽና ወጻእስ ኣይከድናን። ሕጂ እቲ ኣብዚ ዝነበረ ጅግንነት ከኣኒ እቲ ዝዓበየ ህላውነት ናይ ሃገርና፣ ብዓብዩ ከኣ ናይዛ ወደባዊት ከተማና ዓሰብ ዘረጋገጸ፣ እቲ ታሪኽና እውን የሐጉሰካ። እቲ ካብ እንዳሓደረ እንዳተወራረሰ ዝኸይድ ታሪኽ ምህላውና እቲ ንኾርዓሉን ንሕበነሉን እሱ እዩ ማለት እዩ። ስለዚ ኣብዚ ዝተፈጸመ ጅግንነት ንክትዛረበሉ ፈኩስ ዝመስል ይኸውን፣ ግን ምስቲ ናይ ባህርያዊ ዘሎ ናይቲ ጸሓይ ናይ ካልእ ኩሉ ግምታት ኢቲኻ ናይ ብሓቂ እቲ መንእሰይ ኣብዚ ዝሰርሖ ታሪኽ ኣዝዩ ዘሐጉስን ዘሐብንን ንዘለኣለም ከኣ ከቢሩ ዝነብር ዘሐብነና ታሪኽ እዩ ተፈጺሙ ማለት እዩ። እዚኣ ኣብዚኣ ዘላ ኣፍንጫ ትበሃል። ናይ 100 ወይ 80 ሜትሮ እዩ ምስ ጸላኢ እቲ ርሕቀት ነይሩ። ብኸምዚ ድማ ካብ ድፋዕ። ካብ ድፋዕ ናይ ክልቴና እቲ ፍልልይ ካብ 80 ሜትሮ ስጋዕ 100 ሜትሮ እዩ እቲ ርሕቀቱ ነይሩ። ኣብኡ ናትና ብመንጽሩ ደሽካ ብሬን ቅጭ ሕርሙ ናቱ እውን ናይ ጸላኢ እውን ብኸምዚ እናተበለ የብል ነይሩ። ስጋዕ እዚ ሕጂ ዝመጸ ሰላም ብኸምዚ እናተጠማመትና ነብል ነይርና። ሰላም፣ ከመይ ኣለኹም ዝኸበርኩም ተዓዘብትና? ሎሚ ከምዚ ትከታተሉና ዘለኹም ካብ ዓሰብ 71 ኪሎ ሜትር ወጺና ኣብ ግንባር ቡሬ ኢና ዘለና። እዚ ቦታ እዚ ኩላትና ብታሪኽ ከም ንፈልጦ ኣብ ሳልሳይ ወራር ብዙሕ ኲናት ዝተኻየደሉ ቦታ እዩ። ሎሚ ድማ ምስ ሽንግርዋ ኣካዳሚ እዚ ቦታ ክንከታተሎ መጺና ኣለና። ካብዚ እውን ሎሚ ፈነወና ካብ ግንባር ቡሬ ኮይና ንዓባኹም ኣብ ከተማ ዓሰብ ካብ ዝተኻየደ ውድድር ሽንግርዋ ኣካዳሚ ክነሰጋግረኩም ኢና። ንሕና ኸኣ ነዚ ዘሎ ዝተኻየደሉ ድፋዓት ንኽንዕዘብ ዘወር ክንብል ኢና። ናብ ተወዳደርቲ ከሰጋግረኩም እየ። ሰናይ ምክትታል። ብርቱዕ፣ ካብቲ ዝሓለፈ ብኸበሮ ጥራይ ሕጂ ፍልይ ዝበለ ካልእ ሕብሪ ምጺኻልና ናይ ባህልኹም ማለት እዩ። ሓያል ድምጺ ኣለካ፣ ፍልይ ዝበለ ባህላዊ ጸወታኻ ቁሩብ ናይ ብሓቂ ዝተፈለየት ምዃና ርእየዮ ኣለኹ። ምስ ሓይልኻ፣ ምስ ከበሮኻ ጽቡቕ። እዩ። መጀመርያ ስመይ ገብረብርሃን ግብጻዊ እበሃል፣ ኣሃዱየ ከኣኒ ጉምሩክ። ሕጂ እዳለያ ዘለኹ ከኣኒ ናይ ቃልኣብ ተወልደመድህን ኮይና ፍሽኽ በል እያ ትብል። ኣይትሰከፊ ኣይትርኣይ መስትያት፣ ፍሽኽ እንዶ በሊ ፍንሽር ክብል ወዳት፣ ሰሓቒለይ ሰሓቒ ግርማኺ፣ ኣብ ምልካይ ዕብሪ ኣይተጥፍኢ ግዜኺ፣ ሰዓቒ ሰዓቒ ክፈትየ ስናንኪ፣ ከመይ ድዩ ጽቡቕ መስትያት ዝገርመኪ፣ ግርጻንኪ እንድዩ እወ እቲ ጉዳም፣ ህልም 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 ዘቢለካ ዝስሕበኒ ኣዳም። ፍሽኽ በሊ ፍሽኽታዩ ሰዓቢ ንዓይኒ፣ ፍሽኽ በሊ ጋልዮ ትምጽር ስኒ፣ ፍሽኽ በሊ ፍሽኽታዩ ቀታሊ ስሕበት፣ ፍሽኽ በሊ ብመዓጣቒ ጸዓይ እንተሓፈረት፣ ግርጻንኪ እንድዩ እቲ ጉዳም፣ ህልም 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 ዘቢለካ ዝስሕበኒ ኣዳም። ኣሆ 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 ኣሆ። ሕራይ ገረብርሃን፣ ብሓፈሽኡ እቲ ኣብቲ ዘቕረብካዮ ደርፊ፣ እቲ ታሕተዋይ ድምጽኻ ኣብ መጀመርያ ምናልባት ኣብቲ ኣመራርጻ ናይቲ ቅኒትካ ክኸውን ይኽእል እዩ። ቁሩብ ትሕት ምስ በለ ናይ ምውጻእ ቁሩብ ዝንባሌታት ነይርዎ ካብቲ ቅኒት ማለት እዩ። ኣብቲ ላዕለዋይ ድምጺ፣ ኣብቲ በሪኽ ድምጽኻ ኣብኡ ናይ ምጽናሕ ዘለካ ክእለት ደሓን እመስል። ኣብቲ ታሕተዋይ ወገን ቁሩብ ናይ ምፍራስ ጉዳያት ነይሩ እዩ። ዝኾነ ኮይኑ እቲ ናይ ማይክሮፎን ኣጠቓቕማ ኸኣ ካብ ኣፍካ ቁሩብ ክትመዝኖ ክትክእል ኣለካ። ክትብርኽ ከለኻ ታሕቲ ክትወርድ ከለኻን ክትብርኽ ከለኻ ርሕቕ እንዳበልካ ማለት እዩ። ብዝተረፈ ግን እቲ ውጽኢት ዳሕራይ ዝንገረካ። የቐንየልና። ሽመይ ተስፋ ሚካኤል ኣሚነ እበሃል። ካብ ሚኒስትሪ ጥዕና ሒዘያ ዘለኹ ደርፊ ናይ ኣለሚን ሓሰበላ እንትግራ ትብል። እንትግራ የኣምርሳ ዳዕሪኹ ሸኽሊ፣ እንትግራ የኣምርሳ ዳዕሪኹ ሸኽሊ፣ ኩልሺ ረጌረማን ሊንገርሲ ኾርድ መሊ፣ ኩልሺ ረጌረማን እርስ ጉት ሸረሊ። እንትግራ የኣምርሳ ዳዕሪኹ ሸኽሊ፣ እንትግራ የኣምርሳ ዳዕሪኹ ሸኽሊ፣ ኩልሺ ረጌረማን ሊንገርሲ ኾርድ መሊ፣ ኩልሺ ረጌረማን እርስ ጉት ሸረሊ። እንትግራ ኤሪትራ፣ እንትግራ ኤሪትራ፣ ኩልሺ ረተኽቲቶ፣ ኩስንጉት ግን ይክራ፣ ናዕልል ሸርገብኒ፣ መኸልተው ኩብራ፣ ይዋንት ንኩ ኣርደት፣ ቋን ኩል ሰኸረ፣ ሌንገና ንሸርኒ ይኹን፣ ተከውኖ ኩጀኸረ፣ ጀረብኑ ኽር ኩገብረ። እንትግራ ይሰርጎ፣ እንትግራ ይሓበን፣ ላውተ ከወንኪ፣ ሸንገብት ኸበር ህደን፣ ለመለም የኩን ኩመተን፣ ኣሸል ኣኽሮ ኩፈደን፣ ሰስየኪ ሽኻሩኽ፣ ኣማቕርጊ እንኩመቕተን፣ የኩንኪ እንኩኹን፣ ሺረ ኩል ተኽቲተን፣ ሺረ ኩል ተኽቲተን። እንትግራ ይሰርጎ፣ እንትግራ ኩል ሺረ ተኽቲቶ፣ ኩልት ግራ። እንትግራ ይሰርጎ፣ እንትግራ ኩል ሺረ ተኽቲቶ፣ ኩልት ግራ። ሸኽደ ፈደን ፈስትጊን፣ ፈደን ጎተው ተፋነ የኩን ይሻን፣ ይሻን ሰረው። Thank you. ሕራይ ተስፋ ሚካኤል፣ እቲ ዘቕረብካዮ ስራሕ ጽቡቕ እዩ፣ ሰሓቢ እዩ። ድምጽኻ ርጉድ ኢሉ ንምስምዑ ባህ ዘብል እዩ። ምናልባት ኣነ እንታይ ምበልኩ፣ ኣብቲ ኣብ ገሊኡ ከምዚ ምቁርራጽ ዓይነት ኮይኑ ይስምዓካ፣ ኣብቲ ዋሕዚ ናይቲ ዜማ ማለት እዩ። ንሱ እንታይ ማለት እየ፣ መሳርሒ ሙዚቃ ስለ ዘይብልካ፣ ነቲ ገሊኡ ምጥጥ ኣቢልካ ሽፍን ከተብሎ፣ ካብ ግዜ ከይወጻኻ ዝያዳ መቐረት ምሃበ ኢለ ይሓስብ። እንትግራ ኤርትራ፣ እንትግራ ኤርትራ ኢሉ ካብ ዝቑረጽ፣ እንትግራ ኤርትራ፣ ተረዲኻኒ? ምጥጥ ኢሉሲ ዝያዳ መቐረት ምትእስሳር ክህልዎ። እንተዘይኮይኑ ግን ኣብቲ ከምቲ ዝበልክዎ እቲ ኣቀራርባ ጽቡቕ እዩ፣ ድምጽኻ ጽቡቕ እዩ። እቲ ውሳኔ ኣብ ዳሕራይ ክንገር እዩ ማለት እዩ። የቐንየልና። Thank you። እሺ። ስመይ ኤርምያስ ሰረቐ እበሃል። ሒዘያ ቀሪበ ዘለኹ ደርፊ ድማ ናይ ገዲም ድምጻዊና ነፍስሄር ጸጋይ በራኺ። ቀጺለ ኣርእስቲ ደርፊ ኣፎም መዓር እዩ ማለት እዩ። እንታዩ ረኺብዋ ኬድኩም ጠይቕዋ፣ ሕማም እንተኾይኑ ፈውሲ ክትህብዋ፣ ተመኺረርያ ወይ ሰመኒዋ፣ ወይ ሰመኒዋ። ተመኺረርያ ወይ ሰመኒዋ፣ ወይ ሰመኒዋ። እንታዩ ረኺብዋ ኬድኩም ጠይቕዋ፣ ሕማም እንተኾይኑ ፈውሲ ክትህብዋ፣ ተመኺረርያ ወይ ሰመኒዋ፣ ወይ ሰመኒዋ። ተመኺረርያ ወይ ሰመኒዋ፣ ወይ ሰመኒዋ። ዘይተማቕርኒ እንታይ ሰሚዕክለይ እናፈራህክዎ ካባኺ ክፍለይ ኣንቢዕክኒ ኸድኪ መሪር እዩ ዕድለይ ይኣምን እየ ግን ከም ዘይጭክንለይ ኩሉ ተዓዚብኪ ምዘኒ ሓሰቶም ኣነስ ኣይርሕቀክን ክርኢ ውድቀቶም ፍቕርና ክጸንዕ ክፈስስ ሓሞቶም ስለዚ ሓደራ ሓብተይ ነጋህዶም ስለዚ ሓደራ ሓብተይ ነጋህዶም ንኽልተ ፍቑራት ዘእትውሎም ህውከት ከምኡ ዘይረኸቡ ሓሰውቲ ቐናት ወሓሰውቲ ቐናት ከምኡ ዘይረኸቡ ሓሰውቲ ቐናት ወሓሰውቲ ቐናት ኣዋልድ ሃገረይ። የቐኔለይ። ኤርምያስ፣ ብሓፈሽኡ እቲ ዘቕረብካዮ ደርፊ፣ እቲ ተውህቦ፣ እቲ ናይቲ ድምፅኻ ኣብ ቦትኡ እዩ ዘሎ። ንኣሽቱ ምልሕታታት ኣብ መንጎ ገዲፍካ ማለት እዩ። ምናልባት ካብ ምርባፅ ገለ ክኸውን ይኽእል እዩ እሱ። ዝኾነ ኮይኑ ግን፣ ኣብ ቁሩብ ጥንቃቐ የድልየካ። ኣብቲ ጅሮ ናይቲ ሙዚቃ ጥንቃቐ ከድሊ እዩ። ብዝተረፈ ግን እቲ ድምፅኻ ጽቡቕ እዩ ዘሎ። ቴክኒካዊ ኣደራርፋ ወይ ኣቀራርባ እውን ደሓን እዩ ዘሎ። ስለዚ ውፅኢት ኣብ ቀጻሊ ነገረካ እዩ። የቐንየልና። የቐንየለይ። ሽመይ ሳልሕ ዓሊ ኣሕመድ፣ ክፍሊ ሰራዊት 67። ሕዘ መጽአ ዘገሩ ደርፊ ኣብራሂም ማሕሙዳ፣ ቦላ ማሊንዳ ልኮዲሳ፣ ባህገሊቱ ዓሳበ ዲዒብና ዝብል። ቦላ ማሊኒ ዳይሎ ኮዲሳይ፣ ባህገሊቱ ዓሳባ ዲዒብናይ፣ ሕሉሚ ዓያት ኣፍሪካ ጋይሳል፣ ዋሬሊቱ ወዲያ ስምብልል። ቦላ ማሊኩ ዳይሎ ኮዲሳይ፣ ባህገሊቱ ዓሳባ ዲዒብናይ፣ ሕሉሚ ዓያት ኣፍሪካ ጋይሳል፣ ዋሬሊቱ ወዲያ ስምብልል። ራሓታ ዳራናኒ ባካረማኖይ፣ ሰዳዖ በከላ ዓባርማኑይ፣ ባዲ ራሐናይ እንኪ ሰምልትናይ፣ ሳሊሰ ተተሊኖ ማቦላስናይ፣ ዕልቱ ማሊስቲ ተባሪ ዶሆራይ፣ ኣንካዔ ዋኒኒ ጊለ ሙራይ። ኬኮ ካሳኪያማቴ ዓምባላ፣ ኣሳማዓይ ናሃትሌ ዓምባላ፣ ኣይሳታሊ ረሲኖ ዳሊስና፣ ኣማ ኣና ካራይ ዳዳልዊድ። ኬኮ ካሳኪያማቴ ዓምባላ፣ ኣሳማዓይ ናሃትሌ ዓምባላ፣ ኣይሳታሊ ረሲኖ ዳሊስና፣ ኣማ ኣና ካራይ ዳዳልዊድ። ስጊማይ ሲጎይ ገደንቲ ኩላርደይ፣ ከክና ዓደ ወንገላ ሓሌሌ ላርዲይ፣ ባዲሊ ሰዓን ስሰስኑ ማታይ፣ ወህኑ ማታይ ገላ ሓናይን ካንቲ፣ ሂቲንገ ይረሲነካ ዋስናም፣ ኣማ ኣና ካራይ ዳዳልዊዳ። ኬኮ ካሳኪያማቴ ዓምባላ፣ ኣሳማዓየ ናሃትሌ ዓምባላ፣ ኣይሳታሊ ረሲኖ ዳሊስና፣ ኣማ ኣና ካራይ ዳዳልዊድ። ኬኮ ካሳኪያማቴ ዓምባላ፣ ኣሳማዓየ ናሃትሌ ዓምባላ፣ ኣይሳታሊ ረሲኖ ዳሊስና፣ ኣማ ኣና ካራይ ዳዳልዊድ። ኣማሃ ናከራይ ደደልዊዳይ። ሕራይ ሳልሕ፣ ኣኽለካ ተበልናካሲ ፍጹም ምቁራጽ ኣቢኻ። እታ ሒዘያ መጽየ ዘለኹስ ከስምዓ ኣለኒ እያ መስለኒ። ከምኡ ድያ? እወ፣ ደስ ኢላትኒ። ጽቡቕ። ብዝኾነ ኣብቲ ኣቀራርባኻ ኣብ ዝሓለፈ እውን ተዘራሪብና እንዲና፣ ኣብ ዝሓለፈ መድረኻት ዝቐሰምካዮ ነገራት ኣሎ። ኣብኡ እቲ ኣቀራርባኻ ጽቡቕ ኣሎ። ኣብቲ ላዕሊ ክትወጽእ ከለኻ ክትጥንቀቕ ትክእል ኣለካ። ናይ ድኻም ምልክት የርኢ ኣሎ። ብሕልፊ ሓንሳብ ወፂኻ ካልኣይ ግዜ ክትደግም ከለኻ ብልክዕ ኣይትወፆን እቲ ድምፂ። ስለዚ ናይ ኣተናፍሳ ልምምዳት፣ ኣብቲ ላዕሊ እውን ዕትብ ኢልካ ናይ ምልምማድ ነገራት ክህልወካ እዩ። ብሓፈሽኡ ግን እቲ ዘቕረብካዮ ስራሕ ሰሚዕና ኣለና፣ ውፅኢት ኣብ ዝመፅእ ማለት እዩ። የቐንየልና። የቐንየልና። ሽክራን። ስመይ ሮቤል ኣለም በሃል፣ ኣባል ሓይሊ ባሕሪ። ሒዘያ ቀሪበ ዘለኹ ደርፊ ድማ ናይ የማነ ገብረ ሚካኤል ባርያ ኮይና፣ ቦኽሪ ዓይነይ ትብል። ቦኽሪ ዓይነይ ልበይ ዓዳ ኣጸናንዕኒ ንዒ ግዳ። ቦኽሪ ዓይነይ ልበይ ዓዳ ኣጸናንዕኒ ንዒ ግዳ። ቀደም እውን እንተኾነ ጸገማት ኣጓኒፉኒ፣ ድኻምኪ ጸብጸብክን ተሓባቢርክኒ። ኣይርስዖን ኣነ ኩሉ እቲ ዝገበርክዮ፣ ሓወልቲ ገይረ ኣብ ልበይ ኣንቢረዮ። ስለዚ ኸኣየ ሎሚ እውን እንተኾነ ንዓኺ ዝደለኹ ኣነ በይነይ ኮይነ፣ ዝሓለፈ ጥዑም ዘይርሳዕ ዛንታ፣ ዝመቀረ ህይወት ናይ ፍቕሪ መባእታ። ቦኽሪ ዓይነይ ልበይ ዓዳ ኣጸናንዕኒ ንዒ ግዳ። ቦኽሪ ዓይነይ ልበይ ዓዳ ኣጸናንዕኒ ንዒ ግዳ። ሮቤል፣ ኣብ ድምፅኻ ኣይኮነን እቲ ጸገም። እዚ ደርፊ ብኣንዊሕካ ምጀመርካዮ፣ ከተንውሕ ክትመጦ ክትብል ዕረፍቲ ከሊእካዮ ንነብስኻ። ድሕሪ ዕረፍቲ ምኽኣል ነቲ ኣብ መንጎ ዘሎ ጋፕ ወይ ኢንተርቫል ወይ ከዓ እቲ መልሲ፣ ግብረ መልሲ ናይ ሙዚቃ ብውሽጥኻ እንዳቆጸርካ መዕረፊ ምተጠቐምካሉ ነይርካ። ሕጂ ነታ ደርፊ ካብቲ ግቡኣ ንልዕሊ፣ ካብቲ ናይ ብሓቂ፣ ካብቲ ቀንዲ ናይታ ደርፊ ማለት እዩ፣ መጢጥካያ ካብ ዓቕማ ንላዕሊ። ኣብ ኩሉ ከዓ ኮይኑ። ሕጂ ዋላ ክድግፈካ፣ ዋላ ክሕግዘካ፣ ዋላ ገለ ተደለኹ ከማንሲ ኣይኮነን። ብዙሕ ግዜ ድሕሪ ደኣ ኣስተብሂልካላ ማለት እዩ። እዚ ተረዲእካ ኣሎ ዶ? ምኽንያቱ መጢጥካ ኣይትምጠጥን እያ ክንድኡ እውን። ልክዕ እቲ ግዜ ምስ ሓለኻዮ ገለ ክትከይድ ነይሩካ ኖ? ስለዚ እሱ እቲ ቀዳማይ፣ ግዜኻ ኣገዳሲ እዩ ኣብ ሙዚቃ። ግዜ ኣገዳሲ እዩ። ስለዚ ካልእ ቁቁርብ ሓደ ሓደ ናይ ቅኒት ምጉዳል እውን ርእየልካ። ደቀቕቲ እዮም፣ ምኽንያቱ ምስቲ ባህሊ የድልየካ፣ ምኽንያቱ ካልኣይ መድረኽ ኢና ዘለና። ስለዚ ሰሚዕናካ ኣለና፣ የቐንየልና።